ኢሳያስ ዓድና ግደፍ! ህግደፍ ዓድና ግደፍ! ህግደፍ ዓድና ግደፍ! ኢሳያስ ዓድና ግደፍ! ከዳዓት ሃገር ዓድና ግደፉ! Shame on you! እዚኣ ጓል ኣንስተይቲ ኣይኮነትን። እዚኣ ኣደ ኣይኮነትን። እስኻ ክትቅየር ኢኻ ዓዲ ክትከይድ። እዚኦም መን እዮም? እዚ ሰብኣይ መን እዩ? እዚ ሰብኣይ መን እዩ? እዚ ሰብኣይ መን እዩ? ከዳዕ እዩ። ኣንድነት እዩ። እዚ ሰብኣይ መን እዩ? ከዳዕ እዩ። ከዳዕ እዩ። ከዳዕ እዩ። እዚ ሰብኣይ ከዳዓት እዮም። ከዳዓት እዮም። እዚኦም መን እዮም? እዚኦም መን እዮም? ደርጋውያን እዮም። ደርጋውያን እዮም። እዚኣተን መን እየን? በላዕቲ ደቀን እየን። በላዕቲ ደቀን እየን። በላዕቲ ደቀን እየን። በላዕቲ ደቀን እየን። ደገፍቲ ህግደፍ ጠላማት እዮም፣ ካሕዳማት እዮም፣ ሸየጥቲ ሃገር እዮም። ብደም ህዝብን ሃገርን ክሕተቱ እዮም፣ ክሕተቱ እዮም። ብደም ኤርትራዊ ሓወይ ክሕተቱ እዮም። ብደም መንእሰይ ሓፍተይ ክሕተቱ እዮም። ብታሪኽ ክሕተቱ እዮም። ኮራኹር ህግደፍ ብታሪኽ፣ ብጥልመት፣ ብኽድዓት፣ ብሸፈጥ ክሕተቱ እዮም፣ ክሕተቱ እዮም። ኣነ፣ ንስኺ፣ ንስኻ፣ ንሕና ኣፍ ልብና ነፊሕና ክንከይድ ኢና። ኤርትራ ብቕልጽምና ብደምና ሰላማን ራህዋኣን ክነረጋግጾ ኢና። ኤርትራዊ ክስዕር እዩ። ስዒሩ። ኤርትራዊ ስዒሩ። ኣብ ዋሽንግተን ኤርትራዊ ስዒሩ። ህግደፍ ተሳዒሩ፣ ተሳዒሩ። ኣብ ዓለም ምሉእ ተሳዒሩ። ኣብ ኤርትራ ክሰዓር እዩ፣ ክሰዓር እዩ፣ ክሰዓር እዩ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎሚ ጋሻይ እቲ ኩልኹም ትፈልጥዎ ፍሉጥ ጋዜጠኛ ኤሪሳት ኣቶ ሄኖክ ተኽለ እዩ። ኣቶ ሄኖክ ተኽለ፣ የቐንየለይ፣ ክብረት ይሃበለይ። እቲ ኣብ ስክሪን ንሪኦ ህድእ ዝበለ ሄኖክ ኣብዚ ናይ ሰላማዊ ሰልፊ ናይ ለንቅነ ግን ውዕይ ኢሉ ርኢናዮ እሞ፣ ክንደይ ዓይነት ሄኖክ ድዮም ዘለዉ? ብኡ ክንጅምር። መጀመርያ ሓረጉ፣ ኣነ እውን ከመስግነኪ ይደሊ ነዚ ዕድል ስለ ዝሃብክኒ፣ ጋሻ ጌርኪ ስለ ዝዓደምክኒ። ሄኖክ ሓደ እዩ፣ ክልተ ሰለስተ የብሉን። ኮይኑ ግን እቲ ዝነበርናዮ ህሞት፣ እቲ ግዜ ዘነድር እዋን እዩ። ከምኡ ስለ ዝኾነ ከዓ እቲ ስምዒት ናይ ሓቂ ህዝብና ኣብዚ እዋን እዚ ዘለዎ ኩላትና ንፈልጦ እዩ። ስለዚ እቲ ናይ ኩሉ ኤርትራዊ ስምዒት ዘንፀባርቕ ኮይኑ ይስምዓኒ። ብዙሕ ዝተፈለየ ባህርያት ዘርኣኹ ኮይኑ ይስምዓንን። ኣብቲ ናይ ሞያ ጋዜጠኛት ክሰርሕ ከለኻ እሱ ካሊእ እዩ። እቲ ዝነበርናዮ ከዓኒ ሰላማዊ ሰልፊ እዩ። ኣብ ሰላማዊ ሰልፊ ከዓኒ ብልክዕ እቲ ስምዒት ናተይ ጥራይ ዘይኮነ ናይ ህዝብና ዝተንፀባረቐሉ ስለ ዝነበረ፣ ከምኡ ኮይኑ ይስምዓኒ እምበር፣ ብዙሕ ፍልልይ ዘለዎ ሰብ ኣይኮንኩን። እቲ ሰላማዊ ሰልፊ መን እዩ ወዲብዎ? ፍሉጥ ወዳቢ ነይርዎ ድዩ? ብኸመይ ኢኹም ተኣኻኺብኩም? መጀመርያ እስከ ንገረና። እቲ ዕላማ ናይቲ ሰላማዊ ሰልፊ መቸም እንታይ እዩ ነይሩ? ኩልና ከምዚ ንሪኦ ዘለና ስርዓት ህግደፍ ነቲ ኣብ ኢትዮጵያ ዝገብሮ ዘሎ ዕንደራ ኣብ ሃገራት ምዕራብ ከምኡውን ማእኸላይ ምብራቕ ኣብ ውሽጢ ኤርትራ እውን ብዝተፈላለዩ ላዕለዎት ሓለፍቲ ገይሩ ናይ ክተት ጎስጓስ ይገብር ኣሎ። ስለዚ ከም መቐፀልታ ናቱ ከዓኒ ኣብ ዋሽንግተን ዲሲ በቲ ናይ ፈፃሚ ኣካል ናይቲ ኤምባሲ ዘሎ ብርሃነ ዝበሃል ኣኼባ ከም ተፀውዐ ኩላትና ኣብ ማሕበራዊ ሚድያ ርኢናዮ ማለት እዩ። ስለዚ ብድሕሪኡ እቲ ባይቶ ይኣክል ናይ ሜሪላንድ፣ ቨርጂኒያ፣ ዲሲ ዘሎ እዚ እንዳተገብረ እሞ ከዓኒ ኣብ ኣፍ ደገ ገዛና ነቲ መላእ ህዝቢ ኤርትራ ዘይድግፎ ኩናት ንዕኡ ዝኸውን ገንዘብ ንክዋፃእ ብዛዕባ ብዙሕ ነገር ክስራሕ። ስለዚ ብዝተኻእለ መጠን ተኽኢልና ጠጠው ክነብሎ ተዘይኮይኑ ከዓኒ ድምፅና ክነስምዕ ኣለና ኢሉ ነቲ መደብ ጀሚርዎ ማለት እዩ። ስለዚ ነቲ ስራሕ ዝሰርሖ እቲ ባይቶ ይኣክል ናይ ዲሲ፣ ሜሪላንድ፣ ቨርጂኒያ እዩ ማለት እዩ። ብፍላይ ሕጂ ኣባኻ እየ ከተኩር። እስኻ ጉሉሕ ቦታ ነይርካ ኣብቲ ሰልፊ፣ ብዙሕ ጭርሖታት ሰምዕ ነይረ። ከምዚ ትነግረኒ ዘለኻ ብዛዕባ እቲ ኣብ ሙሉእ ዓለም ብህግደፍ ዝካየድ ዘሎ ኣኼባታት ቀንዲ ዕላምኡ ከዓ ሰልዲ ንምእካብ ትብሎ ዘለኻ እንተኮይኑ፣ ስለምንታይ ፐርሰናሊ ነቶም ኣብኡ ዝእከቡ ሰባት ጸርፍዎም ነይርኩም? እዚ ትብሎ ዘለኻ ኣብቲ ዳሕራይ ኢኹም ኣምፂኹሞ እምበር ኣብቲ መጀመርያ ፐርሰናሊ ነቶም ሰባት ኣታክ ዝገብር ኣቀራርባ ተዓዚቦሞ። እንታይ ውፅኢት ኣለዎ እዚ? ቅድሚ ሕጂ ብዙሕ ግዜ ተፈቲኑ ዝፈሸለ ኣገባብ ዶ ኣይኮነን? እወ፣ ጽቡቅ ኣለኺ። ከምቲ ዝበልክዮ ንሕና እቲ ፐርሰናል ኣታክ ዘይኮነ፣ እቲ ኣነ ኮይኑ ዝስምዓኒ እቲ ኣብኡ ንገብሮ ዝነበርና ልክዕ እዩ። ሰባት ምስ ተኣከበ ሓደ ሓደ ግዜ ዘየድሊ ነገር ክወፅእ ይኽእል እዩ፣ ባህሪ ናይ ሰላማዊ ሰልፊ ከዓ ስለ ዝኾነ። ካብኡ ሓሊፉ ግን እቲ ዝበዝሕ እንድሕር ደኣ ርኢናዮ ኮይና ነቶም ሰባት ናይ ብሓቂ ኣብዚ እዋን እዚ ኣነ ማለት እዩ ህግደፍ ይኹን እቶም ደገፍቲ ናይ ህግደፍ ናይ ብሓቂ ህዝብን ሃገርን ዝጠለሙ ኢለ እየ ዝኣምን። ንሱ ስለ ዝኾነ ከዓ ንሓደ ሰብ ንጠላም ጠላም ተበልካያ ፀርፊ ኣይብሎን እዩ። ኣነ ንሓደ ህዝቡን ሃገሩን ዝኸድዐ ከዳዕ እንተበልካያ እውን ፀርፊ ኣይብሎን እየ። ምክንያቱ ናቱ ኢኻ ትቦ ዘለኻ። እንድሕር ደኣ ክንዛረብ ኮይና ናይዚ ኩሉ ጠንቂ፣ ናይዚ ኩሉ ሽግር ኣብ ኤርትራ ዘሎ ዋላ እውን ኣብ ቀርኒ ኣፍሪቃ ዘሎ ህግደፍ እዩ። ስለዚ እቶም ብዝተፈላለየ መንገዲ እንተስ ብረብሓ እንተስ ይኹን ነገር ምስቲ ስርዓት ዘለዎ እውን ኣነ ካብ ስርዓት ፈሊየ ኣይሪኦም እየ። ኣብዚ እዋን እዚ መንእሰይ ኤርትራ ኣብ ዘይናቱ ኩነታት እንዳሃለቐ ከሎ፣ ኣብዚ እዋን እዚ ህዝብና ብጥሜት ኤርትራ እቲ ኣብ ኣፍሪቃ ዘይኮነስ ኣብ ሙሉእ ዓለም ማለት እዩ ብኩሉ መዳያታ እታ ዝተሓተት እንዳሃለወት ኮላ ነዚ ኩሉ ነገር እንዳረኣኻ ከም ዘይረኣየ ዝኸይድ ስራ ኮይኑ ነቲ ኩሉ ፖሊሲታት ናይ ስርዓት ዝድግፍ ተኮይኑ ካብ ስርዓት ፈለየ ይርእየን እየ። ኣነ ንዓይ እቲ ስርዓት እቲ ኣብ ኤርትራ ዘሎ ጸላእየ እዩ። ጸላኢኻ እንድሕር ደኣ ኮይኑ ከዓኒ ብኩሉ ነገር ክትገጥሞ ኣለካ ኢለ እየ ዝኣምን። ኣነ ጥራይ ዘይኮንኩ ከዓ እቶም ኣብኡ ዝነበርና ማለት እዩ። ስለዚ እሱ ስለ ዝነበረ ነቶም ኣብኡ ዝመፁ ኣነ ኮይኑ ስምዓኒ እቲ ናቶም ዝሃብናዮም እቲ ባረዩ ምባል፣ ባረዩ እዮም ክትብልዎም ከለኹም ይርድኦም ኢልኩም ትኣምኑ? ማለት እቲ ዕላማ ነቶም ኣብኡ ዘለዉ ነቲ ህግደፍ ንበይኑ ንምትራፍ ካብቲ ህዝቢ ንምንጻል ዘይኮነን። ውሕዳት ዘይኮኑ ደገፍቲ ኣለዉ ኣብ ወጻኢ ጥራይ ዘይኮነስ ኣብ ውሽጢ ኤርትራ እውን። ሕጂ ነዚ ኩሉ ምስኡ ተዳናጊሩ ድዩ ብረብሓ ድዩ? እቶም ሰብ ፍሉይ ረብሓስ ብጣዕሚ ውሕዳት እዮም። እቲ ዝበዝሕ ሰዓቢስ ብዙሕ ዘይተረድኦ ወይ ምስ ህግደፍ ኮንካ ኢኻ ሃገር ተድሕን ኢሉ ዝኣምን ኣሎ ብዙሕ ሰብ። ንፈልጦም ኢና እኮ ህግደፍ ዝተፈልዩ ኣይኮኑን። መን እዮም ኣብኡ ቤተሰብና ኣለዉ፣ ስድራና ኣለዉ። ነዚኦም ከዳዓት እናበልካ ባረዩ እናበልካ ናብቲ ናይ ፍትሒ ደንበ ከተምፅኦም ትኽእል ዲኻ? እቲ ዝተጠቐምኩሉ ኣገባብ እየ ኣነ ዝብል ዘለኹ እምበር እቲ ዕላማ ኣይኮነን። እወ፣ ኣነ ኣብዚ እዋን እዚ እንታይ እየ ዝብል፣ ከም ሄኖክ እንድሕር ደኣ ናተይ ርእይቶ ክዛረብ እንድሕር ደኣ ኮይነ፣ ሓደ ሰብ ኣነ ኣብ ህግደፍ ዘሎ ወይ ከዓ ነቲ ናይ ህግደፍ ደጋፊ ንኸረድኦ ግዜኻ ምብኻን ጥራይ ኮይኑ ይስምዓኒ። ምክንያቱ 30 ዓመት ኣብ ውሽጢ ኤርትራ ዘሎ ነገር ነዚ ኩሉ ነገር ኣይርእዮን እዩ፣ ኣይርድኦን እዩ ወይ እውን ተታሊሉ እዩ ክትብል ዝከኣል ኮይኑ ኣይስምዓንን እዩ። ብኻልኣይ ደረጃ እንድሕር ደኣ ክንዛረብ ኮይና ተታሊሉ ዘይኮነስ ካብ ምስ ተቃወምትስ ምስ ህግደፍ ኮንካ ለውጢ ምምፃእ ሓይሽ ዝብሉ እውን ኣለዉ። እወ፣ ናቶም ኣተሓሳስባ እዩ። ኣብቲ ሰብ ነናቱ ርድኢት ኣተሓሳስባ ክህልዎ ባህርያዊ እዩ። ኩሉ ከማይ ክሓስብ ወይ ከዓ ከምቶም ኣብኡ ዝነበርና ክሓስብ ማለት ኣይኮነን። ኣነ ግን እንድሕር ደኣ ንዓይ ብውልቂ እንድሕር ደኣ እቲ ናተይ እንድሕር ደኣ ክዛረብ ኮይነ፣ ሓደ መጀመርያ እቲ ንሓደ ሰብ ጊላታት ናይ ህግደፍ፣ ኣገልገልቲ ናይ ህግደፍ ኢና ንብሎም ነርና። ንሱ እዩ ከዓ። ምክንያቱ ብፍላይ ኣብዚ እዋን እዚ ኤርትራ ኣብዚ ደረጃ እዚ ንክትወድቕ ማዕረ እቲ ኣብ ኤርትራ ዘሎ ስርዓት እጃሞም ከም ዘበርክቱ ዘለዉ ኮይኑ እየ ኣነ ዝርድኣኒ። ልክዕ ከምቲ ኣብ ኤርትራ ዘሎ ስርዓት ከዓኒ እዞም ሰባት እዚኣቶም እውን ክሕተቱ ከም ዘለዎም እየ ዝኣምን። ንሱ ስለ ዝኾነ ከዓኒ ሓደ ሰብ እንድሕር ደኣ ነቲ ኣብ ኤርትራ ዝግበር፣ ኣብ ኢትዮጵያ ዝግበር ዘሎ ኲናት ነቲ ስርዓት እንድሕር ደኣ ዝድግፍ ሃልዩ ብዝተፈላለየ መንገዲ ማለት እዩ፣ ንሱ እውን ተሓታቲ ምዃኑ ክፈልጥ ክኽእል ኣለዎ። ስለዚ ንሱ ስለ ዝኾነ ከይድካ ክትነግሮም ግቡእ እዩ። ንሕና ከዓ ንሱ ኢና ጌርና፣ ቅኑዕ ከዓ ኮይኑ ይስምዓኒ። እቲ ቪድዮ ርኢኻዮ ዶ ዳሕራይ ሄኖክ ዝተዘርግሐ? የስ፣ እወ ርእየዮ። ስኽፍክፍ ዝበለካ ነገር የለን? ነተን ደቂ ኣንስትዮ ብፍላይ እዚአን ደቂ ኣንስትዮ ኣይኮናን፣ እዚአን ኣዴታትና ኣይኮናን፣ ቅኑዕ መልእኽቲ ኢልካ ኢኻ ትኣምን? እወ ኢለኪ እየ። ኣብቲ መጀመርያ መእተዊ እውን እንታይ እዩ፣ ኩሉ ግዜ ሰለማዊ ሰልፊ ክትገብር ከለኻ፣ ኣብ እኩብ ቦታ ክትከይድ ከለኻ፣ ልክዕ ኩሉ እቲ ትገብሮ ማለት ምልስ ኢልካ ምስ ረኣኻዮ ኩሉ ፅቡቅ ነይሩ ክትብል ኣይትኽእልን ኢኻ። እቲ ሄርድ ሜንታሊቲ ወይ ከዓ ናይ እኩባት ሰባት ባህርያት ኣሎ። ስለዚ ክትእከብ ከለካ ጌጋታት ኣይፍጠርኒ ማለት ኣይኮነን። ገለገለ እውን እዚ ዝተዘይበልክዎ ፅቡቅ ነይሩ ትብሎ እውን ክህሉ ባህርያዊ እዩ። ግን ብሓፈሻ ክትሪኦ እንድሕር ዳ ኮንካ ግን ልክዑ 100 ካብ 100 ሲ እወ ፅቡቅ ነይሩ ክብለኪ ይክእል። ገለገለ ተዘይበሃል ነይሩ ሲ መሓሸ ነይሩ ትብሎ ነገራት ክህሉ ባህርያዊ እዩ ማለት እዩ። ስለዚ እንታይ እዩ ስምዒት ኣሎ። ሓደ ነገር ኣብ ሓደ ቦታ ምስ ከድካ ምስቲ ዘሎ ሕርቃን፣ ምስቲ ዘሎ ነድሪ፣ ምስቲ ሃገርና ኣብዚ እዋን ዘላቶ ከም ሰባት ክትንድር ባህርያዊ እዩ። ምስ ነደርካ ከዓኒ ብፍላይ ምስ ተኣከብካ ከዓኒ ሓደ ሓደ ግዜ ክትብሎ ዘይደለካ እውን ክትብል ትኽእል ኢኻ። ስለዚ ኩሉ እወ ፅቡቅ ነይሩ ወይ ከዓ ኣብ ሕጂ ንኣብነት ኣብዛ ሰዓት እዚኣ ኮይንካ ድገማ እንድሕር ኢልክኒ ኩሉ ክደግሞ ኣይክእልን። ስለዚ ኣብ ስምዒት ኮይንካ ትብሎ ነገር ናይ ግድን ኩሉ ትኽክል እዩ ማለት ኣይኮነን። ንኣብነት ንስኻ ሄኖክ እተን ደቂ ኣንስትዮ እዚአን ደቂ ኣንስትዮ ኣይኮናን እዚአን ኣዴታት ኣይኮናን ኢልካ፣ ዳሕራይ ከዓ ኣብ ኤርትራ ንዘለዋ ኣዴታት ደቀን ናብ ኩናት ደፋንዋ ዘለዋ ኣዴታት ከዓ ፀውዒት ኣቕሪብካለን። ሕጂ እዚ ቁሩብ ተጋራጭኒ ኖ እዋ እሳተን እውን እኮ እንተተገዲደን ድየን እንተ ኣሚነን ድየን ህግደፍ ብዙሓት ደገፍቱ ደቂ ኣንስትዮ እየን። ካብ ኣብ ደንበ ፍትሒ ዘለዋ ንላዕሊ ብዙሕ ግዜ ተዛሪብናሉ ኢና እዚ ነገር እዚ። ስለዚ ንዕአን ከ ብምፅራፍ ናብቲ ደንበ ፍትሒ ወይ ካልኣይ ግዜ ንክሓስባሉ ነቲ ዝገብርኦ ዘለዋ የኽእል ድዩ? ንስኻ ከዓ ኣብ ሓደ እዋን ሲ ሓንሳእ ኣዴታት ኣይኮነን ክትብል ፀኒሕካ፣ መሊስካ ከዓ ንኣዴታት ኤርትራ ኣብ ኤርትራ ዘለዋ ፃውዒት ኣቕሪብካለን እሞ ሓሲብካላ ዲኻ እዚኣ ዋላ ናይ እዋ ኣጋጣሚ? ሓሲበለ ማለት እንታይ እዩ መሲልክ ሓረጉ፣ ሕጂ ክልተ ነገር እዩ። ሓደ ነተን ኣብ ውሽጢ ዓዲ ዘለዋ ኣዴታትና ኩላትና ኣብ እዋን ኣብ ኤርትራ ነርናና ኣተሓዛ ናይቲ ስርዓት ንፈልጦ ኢና። ስለዚ ኣነ ኣብ ውሽጢ ኤርትራ ዘሎ እቶም ኣዴታት ይኹኑ ኣቦታት ይኹኑ ማዕረ ክንደይ እቲ ስርዓት ፀቒጡ ከም ዝሕዞም ስለ ዝፈልጥ እታ ሓንቲ ክገብርዋ ዝኽእሉ ማለት እዩ እንተኽኢሎም እዩ ማለት እዩ። ስለዚ ኣነ ኣብዚ ኮይነ ንዓቶም ብሌም ክገብር ዝኾነ ይኹን ሞራላዊ ዓቕሚ እውን የብለን። ምክንያቱ እቲ ህይወት ናይቲ ኣብኡ ዘሎ ኣደ ይኹን ኣቦ መንእሰይ ኩሉ ፈልጦ ንዝኾነ ይኹን ነገር ስለ ዝነበርና እቲ ህይወት ማለት እዩ። እቲ ኣብ ደገ ዘሎ ግን እቲ ንሕና ኣብ ደገ ወፂና ናይ ብሓቂ ሕዝን እዩ ንሰምዑ ኮይና ዝሓለፈ ግዜ እውን ካብዘን ደገፍቲ ናይ ህግደፍ ማለት እዩ ነዞም ኣብ ሊብያ ዘሎ ከም ዝኣተኹሞስ ባዕልኹም ውፅኡ እውን ዝበሃል ነይሩ ማለት እዩ። ኣብዚ ወድኻ ዋላ ናታተን ደቀን እንተዘይኮኑሲ እቶም ኣብ ኤርትራ ዝሞቱ ዘለዉ ቤተሰበን እዮም። ኣነ ንዓይ ሓወይ ኣይኮን ዝሞት ዘሎ፣ ግን ኣብ ኤርትራ ዝሞት መንእሰይ ንዓይ ሓወይ እዩ። ታወት ሞት መንእሰይ ንዓይ ሓፍተይ እያ። እቲ ኣብኡ ዝዘኽትም ቆልዓ ንዓይ ወደይ እዩ፣ ውላደይ እዩ። እሱ ስለ ዝኾነ እዩ እምበር ብውልቂ ስለ ተተንከፍካ ኣይኮንካን ድምፅኻ ተስምዕ። ግን እዚ እንዳሃለወ ከሎ እንድሕር ዳ ነቲ ስርዓት ትድግፍ ኮይንካ ኩሉ እቲ ስርዓት ዝገብሮ ዘሎ እከይ ተግባራት ንስኻ እውን ዓሲልካ ኣለኻ ማለት እዩ። ኣነ ኸ ኣደ እንድሕር ዳ ኮይና ብዝወሓደ ነቲ ኣብ ሓዊ ዝኣቱ ዘሎ ኤርትራዊ መንእሰይ ክትሓልየሉ ኣለዋ በሃለ። እንድሕር ዳ ትሓልየሉ ኮይና ከዓ ነቲ ስርዓት ክትድግፎ የብላን። ስለዚ እሱ ስለ ዝኾነ ኢና ከዓኒ ኣብዚ ነቲ ስርዓት ዝድግፋ ሲ ናይ ብሓቂ ኣዴታት ድየን ናይ ብሓቂ ነቲ ኤርትራዊ መንእሰይ ሲ ዝወለደት ወይ ከዓ ኣደ ሲ ከምኡ ጌራስ ክትጭክን ትኽእል እያ። እሱ እዩ ነይሩ እቲ መልእኽቲ ማለት እዩ። ስለዚ ንክሰምዓካ ነተን ዘይ ሕልናዊ ዝኾነ ስራሕ ዝሰርሓ ዘለዋ ኣዴታትና ይኹን ኣሕዋትና ይኾነ ኣብ ልበን ንክምለሳ ግን ዝገብሮ ዘለዋ ከዓኒ ብትኽክል ክንነግረን ስለ ዝነበረና ብኸምኡ ዝሪኦ ማለት። ስለዚ ኣይጋራጮን እዩ ኣብ ኤርትራ ዘሎን ኣብ ደገ ዘለዎን ክልተ ዝተፈላለየ ነገር ኮይኑ ይስምዓኒ። ከምዚ ኣብቲ ጭርሖ ኣትብልዎ እተን ከዳዓት ኣቶም ባረዩ እናልኩሞም ሲ ናብ ደንበ ፍትሒ ክመፁ እዮም ዝብል ግምት ኣለኩም እዚኦም? ናብ ደንበ ፍትሒ ክመፁ ሓሲበን ሓሊመን ኣይፈልጥን እየ ኣነ። ምክንያቱ እንታይ ይመስለኪ ኣብዚ ሰዓት እዚ ሲ እዞም ሰባት እዚኣቶም ንዝሓለፈ ነዊሕ ዓመታት ማለት እዩ፣ ብፍላይ ኣብዚ ሕጂ ግዜ ማለት እዩ፣ እንድሕር ደኣ ክንሪኦም ኮይናስ ኣብኡ መኸይድና ንደንበ ፍትሒ ንክመፁ ኣይኮነን። እቲ ዝገብርዎ ዘለዎ ጌጋ ምዃኖም ምስ ስርዓት ከዓ ስጋብ መወዳእታ ምስኡ ምድንጋፅ ከዓኒ ካብቲ ስርዓት እውን ዘየፍልዮም ምዃኑ ፅባሕ ንግሆ እውን ብሕጊ ክሕተቱ ምዃኑ ክንነግሮም እምበር ንዖም ንክነእምኖም ኣይኮናን ከይድና። መጀመርያ ከምኡ ንኸይንገብር ዝገብርና ዘሎ እቲ ስርዓት እዩ። እቲ ስርዓት እኮ ኣብኡ ኣቲና ብሕጊ ሕቶታትና ክነቕርብ ዘፍቅደልና ነይሩ ተዝኾን ኣብዚ ኩሉ እኮ ኣይትኣቱን ኢኻ። ንሳቶም እዮም ግና ንኸይትሓትት ትማል ትማል እኮ ንሳቶም እዮም ሰላማዊ ሰልፊ ሰብ ክወፅእ ከሎ ቪድዮ ካሜራ ገይሮም እንዳቐድሑ ነቲ ሰብ ዘሳጉዎ ዝነበሩ። ስለዚ ኣነ ነዞም ሰባት እዚኣቶም ንኸእምኖም ወይ ኣብ ደንበ ፍትሒ ንክመፁ ግዜ ዘጥፍእ ኣይኮንኩም፣ ብውልቂ ከም ሄኖክ ማለት እዩ። ምክንያቱ ኣብኡ ኣብቲ ኣትዮሞ ዘለዉ ኮነ ኢሎም ዝኣተዉ ብዝተፈላለየ ምክንያት ካብቲ ኣብ ኤርትራ ዘሎ ስርዓት እውን ምስኡ ማለት እዩ ብገበን ይኹን ብኩሉ ነገር ዘይፍለየ ገይረ እየ ዝሪኦም እዞም ሰባት እዚኣቶም። ንሱ ስለ ዝኾነ ከዓ እቲ ሓቂ ከዓ ክንነግሮም ኬድና ነጊርናዮም ከዓ ማለት እዩ። ኤርትራውያን ኣይኮንኩምን ከማን ክሳብ ኤርትራውነቶም ኣብ ምሕዳግ በፂሕኩም። ኣነ ሕጂ እንታይ እየ ዝረኣየኒ ዘሎ መሲልካ ሄኖክ፣ ክልተ በበይኑ ርእይቶ ዘለዎ ኤርትራዊ ብሓደ ክነብር ኣይክእልን እዩ ማለት እዩ። ኖ፣ ይኽእል እዩ። እዚ ሰላማዊ ሰልፊ እንድዩ፣ ሰላማዊ ሰልፊ እንድዩ። ዕድል እንተተረኺቡ፣ ንኣብነት ፖሊስ ኣብ መንጎኹም ስለ ዝነበሩ እዮም እምበር ብሰላም ምተፈላለኹም ዶ? እንታይ እዩ ሓሪጉ፣ ሓደ ነገር ክንርድኦ ዘለና፣ እዚ ማለት ኣባና ኣብ ኤርትራውያን ጥራይ ዝተፈጥረ ኣይኮነን። ኩሉ ግዜ ሓደ ኮዝ ኣሎ፣ ነገር ክህሉ ከሎ ሰላማዊ ሰልፊ ትወፅእ ባህርያዊ ኢኻ። ማለት ሲ ሓደ ተገይሩ ዘይፈልጥ ነገር ኮይና ኣይስማዓንን። እዚ ኩሉ ግዜ ኣብ ዓለም ንሪኦ ዝግበር እዩ። ስለዚ ንሕና ንሶም እውን ኣብ ሰዓት እዚ ኦፍ ኮርስ ተፈላሊና ኣለና። ብተፈላለናሉ ከዓኒ ንሳቶም፣ ኣነ እታ ሓንቲ እውን ከስምረላ ዝደሊ፣ ስርዓት ህግደፍ ገበነኛ እዩ። እዚ ንፁር ክኸውን ክኽእል ኣለዎ። ደም መንእሰይ ኤርትራ ዝፃወት ዘሎ ስርዓት እዩ። መንእሰያትና ኣብ ዘይምልከቶም ኩናት ኣትዩ ዘህልቕ ዘሎ እዩ። ስለዚ ምስዚ ገበነኛ ስርዓት እዚ እንድሕር ኣብዚ እዋን እዚ ከዓ ትደናገጥ እሞ ከዓ ነቲ ኩሉ እከይ ተግባራቱ ብሞራል ይኹን ብገንዘብ ይኹን እንድሕር ትሕግዝ ኮንካ፣ ካብኡ ብዘይፍለ ገበነኛ ምዃንካ ክትፈልጥ ክትክእል ኣለካ። ስለዚ እዞም ሰባት እዚኣቶም ዝኾነ ይኹን ኤርትራዊ ኣብ ሰዓት እዚ ምስቲ ስርዓት እንድሕር ነቲ ስርዓት ነቲ ዝገብሮ ዘሎ ዕንደራ ንዕኡ እንድሕር ብሞራል ብገንዘብ እንድሕር ዝድግፍ ኮይኑ ገበነኛ እዩ። ግዜ ምስ መፀ ነቶም ኣብ ኤርትራ ዘለዉ እንድሕር ናብ ሕጊ ክቐርቡ እዮም ንብል ኣለና ኮይና፣ እዞም ሰባት እዚኣቶም ናቶም ተሓጋገዝቲ ወይ ከዓ ኣክሰሰርስ ዝኾኑ ኣብ ሕጊ ዘይቀርብሉ ምክንያት ዘሎ ኮይኑ ይስምዓንን እዩ። ስለዚ እንድሕር ብሓቂ ካብዚ ዝበሃል ዘሎ ክትወፅእ ኮይንካ ካብቲ ስርዓት ክትፈላለ ኣለካ ዝብል እምነት ኣለኒ። ስለዚ እቲ ዝገበርናዮ ንቡር እዩ። ሓድሽ ነገር፣ ፍሉይ ዝገበርናዮ ነገር የለን። ኣብ ሰላማዊ ሰልፊ ከድካ ኢሞሽንካ ስምዒትካ ክተውፅእ ንቡር ነገር እዩ። ኦፍ ኮርስ ባእሲ ከጋጥም ይኽእል ነይሩ ዶ? እወ፣ እሱ እውን ብኣና ዝተጀመረ ኣይኮነን። ግን እቲ ዕላማ ንሕና ሰላማዊ እዩ ነይሩ። ከምቲ ዝበልና እውን ሰላማዊ ኢና ጌርና። ዝኾነ ይኹን ነገር ናብ ሓይሊ ናብ ጎንፂ ዝወስድ ኣይነበረን። ድምፅና ነስምዕ ነርና። ከምቲ ነቶም ፖላይስ እውን ነጊርናዮም ንሕና ተኾልና ንሕና ሰላማውያን እና ሰላማዊ ሰልፊ ክንገብር መፂና ኣለና። እሱ ከዓ መሰልና እዩ። ነተ ውልቀ ሰብ እናጠቐስኩም ሂሚሌት ትገብሮም ነርኩም፣ ሓቀይ ዶ? እወ፣ እሱ እውን ሓደ ካብቲ ፓርት ናይቲ ስትራቴጂ እዩ ነይሩ። ምክንያቱ ነዞም ሰባት እዚኣቶም እንድሕር እቲ ስርዓት ምስ እዚኣቶም እንድሕር ክትፈላለዩ ኮንካ፣ ምክንያቱ እቲ ቀንዲ ምንጪ ኣታዊታት፣ እቲ ቀንዲ ምንጪ ናይ ስርዓት እዚ ዘኺዶ ዘሎ እዚ ኣብ ዳያስፖራ ዝግበር ዝዋፃእ ገንዘብ ይኹን ዝተፈላለዩ ነገራት እዩ። ስለዚ ንዑ እንድሕር ክትገብር ኮንካ፣ ሰብ እኮ ኣብዚ እዋን እዚ እንድሕር ኣብ ሓቂ ክንመፂና ማለት እዩ፣ እቲ ኣብ ኤርትራ ዘሎ ስርዓት ብሓይሊ እውን ክእለ እዩ። ብሓይሊ ክእለ እንድሕር ኮይኑ ህይወት ምኽፋል እውን ከኽእል እዩ። ስለዚ እሱ ንህግደፍ ስለ ዝድግፍ ስኻ እንድሕር ኣይድግፍን ኮንካ፣ ድሕር ለውጢ ክመፅእ ኮይኑ እቲ ሓይሊ እንድሕር ክኣቱ ኮይኑ እኮ ህይወት እውን ኣሎ። ይትረፍ እዚ ሕጂ ማለት እዩ ሰላማዊ ሰልፊ ሲ ህይወት ምኽፋል እውን ኣሎ። ንምንታይ ድዩ ሰብ ኣብ ሜዳ ክወርድ ዝብል ዘሎ? እታ ህይወት እውን ኣላ እኮ። ንመን ኢኻ ክትቀትል ግዲ ፅባሕ ንግሆ? ንሓውኻ ኢኻ። እዚ ኩሉ ዝገብር ዘሎ ግን እቲ ፍትሒ ዝደሊ ዘሎ ኣይኮነን። እቲ ስርዓትን እቶም ናቱ ደገፍትን እዮም። ምክንያቱ ንሳቶም እዮም ሕግን ስርዓትን ዝጉዕፁ ዘለዉ። ንሕና ፍትሒ ይንገስ፣ ሕጊ የድልዮ ኣሎ ህዝብና ኢና ንብል ዘለና። ስለዚ ኩሉ ነገር ኣነ ኣብቲ ጠረጴዛ ዘሎ ኮይኑ ይስምዓኒ ብሰዓት እዚ። ሼም ክትገብሮም፣ ብሕጊ ክትሕዞም፣ ካልኦት ነገራት ከማን ሲ ከም ዝህሉ ክንኣምን ክንክእል ኣለና። ምክንያቱ ለውጢ ብሰላማዊ መንገዲ ዝመፅ ነይሩ ተዝኸውን ለውጢ፣ እቲ ኣብ ኤርትራ ዘሎ ስርዓት እቲ ኩሉ ሰብ ዝደልዮ ብሰላም ብዝርርብ ወይ ከዓ ብኩሉ ነገር ዝኸይድ ኣይኮነን። ስለዚ ብዝርድኦ ቋንቋ ክትዛረቦ ኣለካ ዝብል እምነት ኣለኒ። ነዞም ሰባት እዚኣቶም ንሱ እዩ ዝርድኦም ኢልና ስለ ዝኣመንና በቲ ቋንቋ ተዛሪብና እዮም። እቲ ቀንዲ ኣብ ኤርትራ ዘሎ ዝዓበየ ሽግር ሕጂ እቲ ኩናትን ኩነተ ኩናትን እዩ። ንዕኡ ግን ብዝግባእ ኣቃሊሕኩሞ ኣብዚ ናይ ትማሊ ሰላማዊ ሰልፊ? ኣነ ሞር ኣብቲ ናይ ውልቂ ኣብቶም ደገፍቲ ዘድሃብኩም ኮይኑ ተሰሚዕኒ እሞ፣ እሱ ዶ ኣይኮነን ነይሩ ዝዓበየ ኣርእስቲ ክኸውን ዝነበሮ? እወ፣ ሕጂ እንታይ እዩ ነይሩ እቲ ስትራቴጂ ዝነበረ? እቲ ባይቶ ነቲ መደብ ክሕንፆ ከሎ ሓደ እንታይ እዩ ነይሩ? ነቶም ኣብኡ ዝኸዱ ዘለዉ ንሳቶም እውን ምስቲ ስርዓት ዝተሓባበሩ ስለ ዝኾኑ ገበነኛታት ምዃኖም ክፈልጡ ኣለዎም። ካልኣይ ነገር እውን እቲ ዘሎ ስምዒት ናትና ጥራይ ዘይኮነ ብምሉእ ህዝቢ ኤርትራ፣ ኣነ ብፍላይ እቲ ኣብ ደንበ ፍትሒ ዘሎ ሕጉስ እዩ ዝብል እምነት የብለይን። ስለዚ ሕጉስ እውን ስለ ዘይኮነ ስምዒትና ምንፅብራቕ እዩ ነይሩ። ብሳልሳይ ከዓ ሼም ክንገብሮ እውን ከም ዘለና እዞም ሰባት እዚኣቶም እንታይ ክንገብራ ንኽእል፣ ንሕና ኣብዚ እዋን እዚ ኣብ ኣሜሪካ ኮይንና ክንገብራ ንኽእል ሓንቲ እያ። ንሳ ከዓ ነዞም ሰባት እዚኣቶም ሼም ምግባር እውን ፓርት ናይቲ ስትራቴጂ እዩ ነይሩ። ስለዚ እቲ ዝገበርናዮ ውልቂ ኣይኮነን ነይሩ፣ ናብ ውልቂ ጠቀስ ኣይኮን ነይሩ። ንሳቶም ብምሉኦም ደገፍቲ እዮም። ንዝኾነ ይኹን ደጋፊ ነቲ ስርዓት ኣብኡ መፂኡ ዝድግፍ ዘሎ ብሞራል ይኹን ብገንዘብ ይኹን ብንዋት ይኹን ምስቲ ስርዓት ሕግብግብ ዝብል ዘሎ ንዕኡ ሼም ምግባር ፓርት ናይቲ ዝነበረ ስትራቴጂ። ስለዚ ኦፍኮርስ ነቲ ኩናት ይኹነን ኣሎ፣ ንዕኡ ምኹናን ኣይኮነን ግና ነይሩ። ተተኻኢሉ ነቲ ኣኼባ ጠጠው ምባል፣ ተዘይኮይኑ ከዓ ነቶም ኣብቲ ኣኼባ ዝሳተፉ ዘለዉ ማዕረ ስርዓት ብሕጊ ፅባሕ ንጎ ክሕተቱ ምዃኖም፣ ገበነኛታት ምዃኖም፣ ህዝብን ሃገርን ጠሊሞም ዘለዉ ምዃኖም፣ ብደም ኤርትራዊ መንእሰይ፣ ብደም ኤርትራዊት መንእሰይ ክሕተቱ ምዃኖም ዓው ኢልና ክነስምዖም ኢና ከድና ማለት እዩ። እቲ ዝኸድናሉ ዕላማ ከዓ ብዝግባእ ወቂዕና ኣለና ንኣምን። እቶም ኩሎም ኣብቲ ኣኼባ ዝሳተፉ ዝነበሩ ኩሎም ነቲ ስርዓት ይድግፍዎ እዩ ድብል እምነት ኣለኩም? ተዘይድግፍዎ ኣይምኸዱን ነይሮም ይብል። ኣብኡ ኮይኖም ክቃለሱ ዝደልዩ ሰባት ከየለውን? ክህልዉ ይኽእሉ እዮም። ምክንያቱ ንነፍሲ ወከፍ ሰብ መን እዩ እቲ ናቱ ናይ ነፍሲ ወከፍ ሰብ ፕሮፋይል የብለን። ግን እቲ ናብኡ ክንከይድ ከለና እቲ ናትና ኣሳምሽን ኣብኡ ዝመፅእ ደጋፊ ናይቲ ህግደፍ ዝብል ኣሳምሽን እዩ። እንድሕር ደኣ ኣብኡ ኮይኑ ክቃለስ ዝደሊ ሃልዩ ኮይኑ ምናልባሽ እቲ ትገብሮ እውን ንዑ ስለ ዘይምልከቶ ብዙሕ ደብል ደይ ክኸውን ይኽእል እዩ። ግን ኩስቶ ደጋፊ ኩስቶ ከዓ ከምዚ ድብል ንሕና የብልናን። እቲ ናትና ኣሳምሽን ግን ኣብኡ ኣብቲ ኣኼባ ናይ ህግደፍ ዝሳተፍ ኩሉ ነቲ ህግደፍ ዝገብሮ ዘሎ እከይ ተግባራት ዝድግፍ እንተስ ፈሊጡ ድዩ እንተስ ከይፈለጠ መሳርሒ ናይ ስርዓት ኮይኑ ዘሎ ንሱ ከዓኒ ፅባሕ ንግሆ ሃገር እቲ ዝድለ ዘሎ ሰላም ሰፈን ሕጋዊት ሃገር ምስ ኮነት ንሶም እውን ካብ ስርዓት ብዘይውሕድ ተሓተቲ ምዃኖም ክፈልጡ ነይሮም። ስለዚ ንሱ ኢና ጌርና። ስለዚ ኣብኡ ዝኸደ ኣነ ደጋፊ ናይ ስርዓት ኢለ እየ ዝኣምን። እዚ ቅድሚ ሕጂ ብዙሕ ግዜ ተደጋጊሙ ዝተገብረ ነገር እንድዩ። ውፅኢቱ ክሳብ ክንደይ ገምጋም ኣለኩም ድዩ? ውፅኢት ተረኺብዎ ድዩ ዝገባብ እዚ? ንሕና እቲ ዝገበርናዮ ገምጋም ውፅኢታዊ ነይሩ ኢልና ኢና ንኣምን። እሱ ጥራይ ዘይኮነ እውን ብድሕሪ ሕጂ እውን ኣብ ዝኸድዎ ኣኼባታት ይኹን ዝገብርዎ ነገራት እግሪ እግሮም እንዳኸድና ክንስዕሮም ምዃንና እዩ ማለት እዩ። ስለዚ እዚ ናይ መጀመርያ እዩ። ነቲ ናይ ባይቶ ይኣክል ናይ DMV ኤርያ ገይርዎ ኣሎ፣ DC፣ ሜሪላንድ፣ ቨርጂንያ። ግን እቲ ዝገበርናዮ እቲ ገምጋም ዕዉት ከም ዝነበረ እዩ። ስለምንታይ እዩ ዕዉት ነይሩ እንድሕር ደኣ ተባሂሉ ከዓኒ ብንፁር ንሕና ከም ኤርትራውያን ጸላኢና ክንቐምጥ ኣለና። እቲ ጸላኢ ናትና ጨካን እዩ። ጨካን ስለ ዝኾነ ከዓኒ እቲ ንዑ ዝርድኦ ቋንቋ ሓይሊ እዩ። እቲ ክንገብሮ ንኽእል ከዓኒ ክንገብር ኣለና ዝብል እምነት ኣለና። ንሱ ስለ ዝኾነ ኣብቲ ዝኸድዎ እግሪ እግሮም ከድና ክንስዕሮም ከም ዘለና ኢና ንኣምን። እቲ ክንስዕረሎም ንኽእል ከዓኒ እቲ ዝርድኦም ቋንቋ እዩ። ስለዚ እቲ ኩሉ ግዜ እቲ ነዊሕ ግዜ ሓሊፉ እዩ። እዚ ስርዓት እዚ ነዚ ስርዓት እዚ ሕጂ ብሰላማዊ መንገዲ ወይ ከዓኒ በቲ ኩሉ ግዜ ንገብሮ ዝቕየር ኣተሓሳስባ ኣሎ ኢለ ይኣምን። ስለዚ ብዝርድኦ ቋንቋ ክንዛረቦ ኣለና ዝብል እምነት ኣለኒ። እዚ ከዓኒ ሓደ ካብቲ ቋንቋታት ኮይኑ ይስማዓኒ ማለት እዩ። ስለዚ እቲ ገምጋምና ዕዉት ከም ዝነበረ እዩ። እንታይ እቲ መለክዒ ናይ ዕዉት ጋዜጠኛ ሄኖክ? መለክዒ ናይቲ ዕዉት እስኻ ኢኻ ትግምግሞ። ሓደ መጀመርያ እቶም ሰባት እቲኣቶም ርግፀኛ እየ ካልኣይ ግዜ ናብኡ ናብቲ ቦታ እውን ክመፁ እዮም ኢለ ይሓስብ። ሓደ ካብቲ ዕላማ እንታይ እዩ? እቶም ደገፍቲ ካብቲ ስርዓት እውን እንተስ ሸይም ጌርካ እንተስ ካልእ ጌርካ ዝፈላለዩሉ መንገዲ ምፍጣር እዩ ማለት እዩ። ስለዚ ብሕጂ ንሪኦ ነገር እዩ፣ ግን እቲ ዝኸድናሉ ድምፅና ንክነስምዕ ዓው ኢልና ገበነኛታት ምዃኑ ክንነግሮም ነጊርናዮም ከዓ። ስለዚ እሱ እዩ እቲ መዐቀኒ ናትና። ኣብኡ ከድና እቲ ክነሕልፎ ዝደለና እቲ ክሰምዕዎ ዘለዎም ዝበልናዮም ኣስሚዕናዮም ኢና ማለት እዩ። ስለዚ ንሕና ብኡ ኢና ንግምግሞ። ንሱ ከዓኒ እቲ ዝግባእ ከምቲ ዝድለ ሃሪሙ ኢልና ስለ ንኣምን ዕዉት ነይሩ ኢልና ኢና ንሓስብ። ብፍላይ ሕጂ ኤርትራ ዘሎ ኩነታት ኣዝዩ ኣሻቓሊ ኩነታት እዩ ዘሎ። ኣብቲ ሓደ ሓደ ጭርሖታትኩም እውን ትጠቕስዎ ነይርኩም። ኤርትራስ ብኩሉ መለክዒታት ብኩሉ መዐቀኒታት ኣብ ሕማቕ ኩነታት ከም ዘላ፣ ኤርትራን ህዝባን ኣብ ዓብዪ ናይ ኩናትን ናይ ወጥርን ናይ ሽግርን ናይ ፀበባን ግዜ እዩ ዘሎ። ኩሉ ኤርትራዊ ንዕኡ ብዝግባእ ከቃልሕ ዝኽእል ዝኣክል ቁፅሪ ህዝቢ ግን ኣይረኣኹን ብመጠንቲ ኣብቲ ደንበ ተቃውሞ ዘሎ ሰብ። እሞ እንታይ እዩ ነይሩ እቲ ምኽንያት? እዚ እቲ ኩላትና ንፈልጦ እዩ። ክሳብ ሕጂ ኣብ ሰላማዊ ሰልፊ ይኹን ካልኦት ብዙሕ ግዜ እቲ ቁፅሪ ኣይወፅን እዩ። ግን እንታይ እዩ እቲ ኩሉ ግዜ ቃልሲ ኩልኻ ኣይኮነን፣ ብውሕዳት እዩ ዝኸይድ። እሱ ስለ ዝኾነ እቲ ክቃለስ እየ ዝብል፣ እቲ ድምፂ ህዝበይ ክኸውን እየ ዝብል፣ እቲ ድምፂ ጠፍእ ዘሎ መንእሰይ ክኸውን እየ ዝብል ኣብኡ ተረኺቡ ነይሩ። ስለዚ ንሕና እንታይ ኢና ኢልና ነቲ መደብ ክንሰርዖ ከለና ብዙሒ ዘይኮነስ እቲ ኣብኡ መፂኡ ድምፂ ከስምዕ ዘድሊ እሱ እዩ ኣገዳሲ ዝብል ነይሩ ማለት እዩ። ስለዚ ልክዕ እዩ ኣብ DMV ጥራይ ዘይኮነ ኣብ ኩሉ ቦታታት ዋሕዲ ተሳታፍነት ኣሎ። ንሱ ኣነ እዚ እቲ ምኽንያት ክብሎ ኣይክእልን እየ። ሓደ ሓደ ግዜ ብጣዕሚ ካብቲ ደሰክፈካ እዩ ማለት እዩ። ምኽንያቱ እቲ ትደልዮ ቃልሲ እንድሕር ተግባር ዘይሓዊስካሉ ክመፅእ ከም ዘይክእል እየ ዝኣምን ኣነ። ስለዚ መብዛሕትኡ እቲ ኣብ ደንበ ፍትሒ ኣሎ ዝብል እውን ሓደ ሓደ ግዜ ካብቲ ብዘረባ ኣብ ተግባር ኣይትርእዮን ኢኻ ማለት እዩ። ስለዚ እዚ ኣዝዩ ኣሰካፊ እዩ። ኮይኑ ግን ስለ ዝወሓደ ኢልካ ከዓኒ እቲ ንስኻ ከም ተቓላሳይ ክትገብሮ ዘለካ ከዓኒ ኣይተቋርፆን ኢኻ ማለት እዩ። ስለዚ እቶም ኣብኡ ዝነበርና መብዛሕትኡ ግዜ እቶም ኣብ ቀፃሊ ኣብ ዝተፈላለየ ሰላማዊ ሰልፍታት ድምፂ ናይ ህዝብና ነስምዕ ኢና። ስለዚ ኣባና ኣብ DMV ጥራይ ዘይኮነ ኣብ ኩሉ ዘሎ እዩ። እቲ ምክንያት ግን ንዓይ እውን ሓደ ካብቲ ኣዝዩ ፓዝል ዝገብረኒ ማለት እዩ። ሚስጥሩ ክፈልጦ ዘይክእል ክንድቲ ዘሎ ደላይ ፍትሒ፣ ኣብ መላእ ዓለም ዘሎ ደላይ ፍትሒ ብዙሕ እዩ። ኣብዚ እዋን እዚ ዳርጋ ኩሉ ኣንጻር ስርዓት ኢኻ ትብሎ፣ ግን እቲ ብተግባር ኣብቲ ቃልሲ ዝሳተፍ ብጣዕሚ ውሑድ እዩ። ስለምንታይ እዩ ተግባራዊ ዘይኮነን ዝብል ሕቶ I think ኩላትና ኤርትራውያን ክንድህስሶን ክንምልሶን፣ ብፍላይ ከዓ እቶም ኣብ ደንበ ፍትሒ ዘለና ኮይኑ ይስምዓኒ። ቅድሚ 2 ዓመት ኣቢሉ ዝኣክል ክብገስ ከሎ ግን ብዙሕ ቁፅሪ ወፂኡ ነይሩ። ሕጂ ግን ካብቲ ቁፅሪ ዝጎደለሉ ምክንያት እንታይ እዩ? ፅቡቅ ኣለኺ። እቲ ቁፅሪ ኣብቲ ናይ ኣክል ወፂኡ ነይሩ። ሕጂ እውን ሓደ ሓደ ግዜ እኮ ይወፅእ እኮ እዩ። እንታይ እዩ፣ ምናልባሽ እቲ ናይ ተወፋይነት ሌቨል ኮይኑ ይስምዓኒ። እቲ ናብራ ንፈልጦ ኢና፣ ኣብ ስደት ዘሎ ናብራ ማለት እዩ። ናይ ስራሕ ኣሎ፣ ብዙሕ ብዙሕ ካልኦት ነገራት ኣሎ ማለት እዩ። ካልኣይ ነገር እውን እቲ ኣብ ሰዓት እዚ ተፈጢሩ ዘሎ ፖላራይዜሽን እውን ኣሎ። እቲ ህዝቢ ተገማሚዑ እውን ኣሎ ማለት እዩ። ኩላትና ንሪኦ ኣለና፣ ብፍላይ እዚ ድሕሪ ናይ ኣብ ኢትዮጵያ ዝተወልዐ ኲናት እቲ ሓደ ድምፂ ዘስምዕ ዝነበረ ክልተ ሰለስተ ድምፂ እውን የስምዕ ኣሎ ማለት እዩ። ስለዚ ብዙሓት ረቋሒታት ክህልዉ ይኽእሉ እዮም ነቲ ቁፅሪ ዘውሕዶ ዘሎ። ኣብ መወዳእታ ግን እንታይ እዩ እቲ ኣብ ኤርትራ ለውጢ ክመፅእ ዝደሊ ግን ስቲል እቲ ዝበዝሐ ክፋል ናይቲ ሕብረተሰብ ኮይኑ ይስምዓኒ። እንታይ እዩ እቲ ፍልልይ ዘሎ ግን፣ ብናይ መንገዲ ለውጢ ክመፅእ ይኽእል፣ እንታይ እዩ እቲ ስትራቴጂ ኣብ ዝብል ግን ኦፍ ኮርስ ኩላትና ከም ንፈልጦን ከም ንዕዘቦን ዘለና ፍልልይ ኣሎ። ኣነ ኮይኑ ይስምዓኒ ኩላቶም እቶም ክገብሩ ዝኽእሉ ወይ ከዓ ኣብ ዝተፈላለዩ ፅፍሕታት ዘለዉ ክል ይኹን ከምኡ እውን ውድባት ይኹን ሲቪካውያን ማሕበራት ይኹን ካልኦት ዝኣመሰሉ ነገራት ነዚ ተፈጢሩ ዘሎ ናይ ሓሳብ ፍልልይ ክኸውን ይኽእል፣ ናይ ካልእ ዝተፈላለየ ናይ ኣጀንዳ ፍልልይ ክኸውን፣ ናይ ስትራቴጂ ፍልልይ ክኸውን ዝኽእል ሓደ ፀላኢ ከም ዘለና፣ እቲ ፀላኢና ኢሳያስ ኣብ ኤርትራ ዘሎ ምዃኑ ነቲ ሕብረተሰብ እዮም። እቲ ካልእ ፍልልይ ከዓ ግዜን መዓልትን ሂብካ ዝፍታሕ ምዃኑ ንዕኡ ክገብሩ ክኽእሉ ኣለዎም ዝብል እምነት ኣለኒ። ግን እቲ ቅድሚ 2000 ዝነበረ ኩሉ ሰብ ሓንቲ እያ ነይራ እታ ፎካስ። ኣብ ሰዓት እዚ ግን ህዝብና ቁሩብ ተጋማሚዑ ኣሎ። ተስፋ ይገብር ከዓኒ ምስዚ ዘሎ ሓደሽቲ ምዕባለታት ካልኣይ ግዜ እቲ ብፍላይ ኣብ ደንበ ፍትሒ ዘሎ እቲ ኣብ ሓደ ፀላኢ ኣተኪሩ ቃልሱ ከም እንደገና ክሕድስ፣ እሱ እቲ ናተይ ተስፋ ዘሎ ኣብዚ እዋን እዚ። ግን እቲ ዘሎ ኩነታት እዚ ኮይኑ ይስምዓና እዩ። እቲ ሳይለንት ማጆሪቲ ናበይ ገፁ እዩ ዝኸይድ ዘሎ? ቁሩብ ገምጋም ኣለኩም ድዩ? ንስኻትኩም ኣብኡ ብንፁፍ ትንቀሳቐሱ ስለ ዘለኹም፣ ብፍላይ ኣብቲ ናትኩም ኤርያ DC፣ ቨርጂንያን ሜሪላንድ። ኣነ ንዓይ እቲ ናይ ብሓቂ ሳይለንት ማጆሪቲ ዝበሃል ነገር ብጣዕሚ ኣይርድኣንን እዩ። ሓቂ ምዝራብ ኩሉ ግዜ እውን ይብል እየ ማለት እዩ። ምክንያቱ ሳይለንት ማጆሪቲ እንታይ ማለት እዩ? ንካልኦት ሰባት እውን ይሓትት። ከም ጋዜጠኛ ኮይነ ኣጋይሽ ክዕድም ከለኹ ማለት እዩ። ኣብዚ እዋን እዚ ሳይለንት ዝኾነሉ ምክንያት ንዓይ ንፁር ኣይኮነን። ግን ኣሎ ዶ? ኣሎ ዶ? ኣነ እየ ከዓ ድብል። ሳይለንት ድዩ ወይስ እንታይ እዩ? ኣይትርዳእን እያ እዛ ሳይለንት። ምክንያቱ ናይ ብሓቂ ኣብዚ እዋን እዚ ኣነ ስቕ ምባል ኣይትቕበላን ዋላ ኣይትርዳእካን? ኣይቅበላን እየ፣ ኣይቅበላን እየ ኣነ። ምክንያቱ ሳይለንት ምዃን ማለት ኣነ ነቲ ዝግበር ዘሎ ተግባራት ምድጋፍ እየ ዝቆፅሮ ኣነ። ሳይለንት ምዃን ኣብዚ ሰዓት እዚ፣ ድምፅኻ ዘይምስማዕ ኣብዚ ሰዓት እዚ ዓው ኢልካ በቲ ዝርዳእካ። ኦፍ ኮርስ ከምቲ ኣነ ንዓይ ዝርዳእኒ ዘይክኾን ይኽእል እዩ። እዚ ግን ቬሪ ኖርማል ዘይኮነን። ኣብ ሙሉእ ዓለም ሳይለንት ማጆሪቲ ኣሎ ኩሉ ግዜ። ማዕበል እዩ። ሓፋሽ ህዝቢ ከምኡ እዩ ኩሉ ግዜ። ማዕበል እዩ ዝርኢ። እወ ግን ኣነ ፅቡቅ እንዲኺ ዘለኺ፣ ማዕበል እዩ ዝርኢ። ግን ኣነ እንታይ እየ ዝብል መሲልኪ፣ እቲ ሳይለንት ዘይኮነሲ ኣብ ማሕበራዊ ሜድያ ንሪኦ ኣለና። ኩሉ ኣብቲ ማሕበራዊ ሜድያ እኮ ይቃለስ ኣሎ ትሪኦ ኣለኻ። ኣነ ኮይኑ ዝስምዓኒ ኣብቲ ማሕበራዊ ሜድያ ሲ ብምሉኡ ክዛረብ ጫውጫው ክብል እዩ ዝውዕል። እሱ እዩ እቲ ፋክት ማለት እዩ። ኣብ ተግባር ዘየለ ኮይኑ ይስምዓኒ ኣነ። ካብ ሳይለንት ምባል ሲ ኣብ ተግባር ዘየለ ክብሎ ይቐለኒ ንዓይ። ምክንያቱ ብምሉኦም ኣነ ሕጂ ኣብዚ DMV ኣለኹ። ብጣዕሚ ብዙሓት ሰባት እፈልጥ እየ። ብጣዕሚ ንጡፋት ኣብቲ ማሕበራዊ ሜድያ፣ ብጣዕሚ ብዙሕ ክፅሕፉ፣ ብዙሕ ክዛረቡ፣ ኩሉ ነገር ይውዕሉ ማለት እዩ። ኣብቲ ተግባራዊ ዝበሃል ነገር ግን ኣይረኣዩን እዮም። ስለዚ ኣነ እዚኦም ሳይለንት ዘይኮነስ ኣብ ተግባር ዘየለዉ ክብሎም ይቐልል። ገሊኦም ኣለዉ፣ ኦፍ ኮርስ፣ ኣብቲ የለዉ፣ ኣብቲ የለዉ፣ ኣብ ተግባር የለዉ፣ ዋላ እውን ኣብቲ የለዉ፣ ንዕኦም ሳይለንት ክትብሎም ትኽእል። ግን መብዛሕትኡ ኣብዚ እዋን እዚ ናይ ኪቦርድ ተቓላሳይ ወይ ከዓ ናይ ሶሻል ሜድያ ተቓላሳይ ኣብ ተግባር ግን ዘየለ እየ ዝብሎ። ስለዚ ካብቲ ሳይለንስ ውፅእ ዝበለ ኮይኑ ይስምዓኒ ንዓይ ማለት እዩ። ተግባራውነት ዝጎድለና ዘሎ ኮይኑ ይስምዓኒ ከም ኤርትራውያን። ኣብ ገገዝኡ ከይዱ ዝተሓብአ እውን ብዙሕ እዩ። መጀመርያ ንኣብነት ኣብቲ ይኣክል ክበሃል ከሎ ብዙሕ ሰብ ወፂኡ ነይሩ። ሕጂ እቲ መንጎ ዘጋጠመ ምግምማዕ ቅጭ መፂዎ እውን ኣብ ገገዝኡ ተመሊሱ ዘስቀጠ እውን ኣሎ። ኣሎ፣ ፅቡቅ ኣለኺ። ኦፍ ኮርስ ኣሎ። ሕጂስ ከምኡ እዩ ኣብ ሙሉእ ዓለም ኣብ ኤርትራውያን ኣጋጢሙ ዘሎ ንሱ እዩ። ስለዚ እሱ ከይተኣከበ እውን ዋላ ለውጢ ብውሕዳት ሰባት ይበገስ እምበር ሰዓቢ እንተዘይብሉ ዋላ ሓንቲ ዋጋ ይብሉን። ህግደፍ እንተ ብዙሕ ሰብ ክእክቡ ጸኒሖም እዮም። እቲ ሓይሎም ኣብኡ ይጸኒሑ። ሕጂ እቲ ከተሕድጎ ኣለካ ነቲ ሳይለንት ማጆሪቲስ መን ኣሕደገ እዩ ኩሉ ግዜ እቲ ውድድር መስለና ሓቀይ። ኖ፣ ጽቡቕ ኢኺ ዘለኺ፣ ግን እንታይ ዝብል ኩሉ ግዜ ዓንተ ወይ እውን ተኪፍክያ ነርኪ፣ ኩሉ ግዜ ሓፋሽ፣ ማለት ሓደ ሩጡብ ነገር ክትገብር ከለኻ ክትዕወት ከለኻ መጸካ እዩ። ስለዚ ሓደ ካብቲ ጸገምና እውን ከምቲ ዝድለ ዓወታት ስለ ዘየመዝገብና ክኸውን ይኽእል እዩ። ምክንያቱ እንታይ እዩ፣ ሓደ ንኣብነት፣ ዝኾነ ይኹን ነገር ዕዉት ነገር ክትገብር ከለኻ እቲ ሓፋሽ ከዓኒ ይመጽእ ማለት እዩ። ስለዚ ሓደ ካብቲ ሽግርና እውን እቲ ይኣክል ተበጊሱ ነይሩ፣ ሽዑ ኩሉ ሰብ ደድሕሪ ይኣክል መጺኡ ነይሩ። ምክንያቱ ኩሉ እንታይ እዩ እንድሕር ዳ ኢልካ ሓዉ ክገብር ምስ ረኣየ እቲ ሓደ ስዕቦ፣ ጎረቤቱ ክገብር ምስ ረኣየ ኩሉ ከምኡ ነይሩ ማለት እዩ። ስለዚ ሕጂ እውን ዝኾነ ይኹን ሞመንተም የድልየካ ኣብ ሓደ ቃልሲ። ኦፍ ኮርስ እዚ ቃልሲ ዝቕሩብ ካብቲ ኣብ 2018 ዝነበሮ ኣብ ሰዓት እዚ ተዳኺሙ ከም ዘሎ ዘይከሓድ ሓቂ እዩ። ንዕኡ ክተተስኦ ኣለካ። ንዑ እንድሕር ኣተሲኻ ከዓኒ እቲ ሓፋሽ እቲ ብፍላይ ከም ትብልዮ ዘለኺ ወፂኡ ግን ከዓ ዝተመልሰ ተመሊሱ እውን ክመፅእ እዩ። ምክንያቱ መብዛሕትኡ ኣብዚ እዋን እዚ ነቲ ኣብ ኤርትራ ዘሎ ስርዓት ከም ዝቃወሞ ዳርጋ ሚስጥር ኣይኮነን። እንታይ ጥራይ እዩ ውፅኢት ስለ ዝሰኣነሉ ኢሉ ከምቲ ክትብልዮ ዝፀናሕኺ ሰልችዎ ገዝኡ ኮፍ ዝበለ ሰብ ኩሉ ይኽእል እዩ ውፅኢት ዝፅበ ዘሎ ማለት እዩ፣ ወይ እውን ገለ ኣንፈት ክትቦ። ስለዚ ኣንፈት ምስ ረኣየ እቲ ህዝቢ ዓርሞሸሽ ኮይኑ ክመፅእ ተኽእሎቱ ኣሎ ተልክን እወ። ንዑ ንምግባር ግን እቲ ክሰርሕ ዝኽእል ክቃለስ ኣለዎ። ክኣምነካ ከ ኣለዎ። ኦፍ ኮርስ ክኣምነካ ኣለዎ። ስም ናይ መጀመርያ ናይ ኩሉ ነገር እምነት እዩ። እቲ ክትተኣማመን ክትክእል ኣለካ። ኣብ መንጎና እቲ እምነት ጠፊኡ ኣሎ። ትኽክል እዩ። ምክንያቱ እዚ ዘሎ ብፍላይ እዚ ፖላራይዜሽን እቲ ሕብረተሰብና እምነት የብሉን ኣብ ንሓድሕዱ። ስለዚ ኣይ ቲንክ እታ መሰረት እምነት ክትመፅእ ክትክእል ኣሎ ኣብ ሓድሕድና ማለት እዩ። ብሃይማኖት ይኹን ብዓሌት ይኹን ብኣውራጃ ብብሄር እቲ ዘይምትእማን ተፈጢሩ ዘሎ ንሱ ክውገድ ክኽእል ኣለዎ። ቀሊል ስራሕ ኣይኮነን ዝፅበየና ዘሎ። እቲ ስርዓት ን30 ዘይኮነስ ንዝሓለፈ 50 ዓመት ዝኸውን ዝሰርሓሉ ንሕና ከይፈለጥናዮ ኣብ ውሽጥና ዝሰረተ ሕጂ ማለት ኢራፍት ዝገበረ ወይ ከዓ ዝተተኮሰ ብዙሕ ነገራት ኣሎ ማለት እዩ። ስለዚ ብዙሕ ስራሕ ከም ዘለና ከም ሕብረተሰብ ክንፈልጥ ኣለና። ኣብ መወዳእታ ግን ኩሉ በብዓቕሙ ነንእሽተይ እጃም እንድሕር ኣበርኪቱ እቲ ንደልዮ ዘለና ለውጢ ክመፅእ ይኽእል እዩ ዝብል እምነት ኣለኒ። ጋዜጠኛ ሄኖክ፣ ኣብ መወዳእታ ክትብሎ ትደሊ ቀንዲ ዕንቅፋት ዝብልዋ ዝበሃላ ዳርጋ ጠቒስካየን ኢኻ። ዝረሳዕካዮ ነጥብታት ተልየን ክተጠቓልል ዕድል ክበካ። የቐንየለይ ሓረጉ ስለቲ ዝሃብክኒ ዕድል ደጊመ የመስግን። ኣነ ሓንቲ ክብሎ ዝደሊ እዚ ዘለናዮ እዋን ኣዝዩ ተኣፋፊ እዋን እዩ። እታ መልእኽተይ ሓንቲ እያ። ነቲ ኩሉ ኣብ ዓለም ሙሉእ ዘሎ ኤርትራዊ ከምኡውን ኣብ ውሽጢ ኤርትራ ዘሎ ጸላኢና ኣነጺርና ክንፈልጥ ኣለና። ህዝቢ ኤርትራ ሓደን ሓደን ጸላኢ ዘለዎ ንሱ ኸኣ ስርዓት ህግደፍ እዩ። ስለዚ ኩልና ከም ኤርትራውያን ኣብ ደገ ዝሃለና ይኹን ኣብ ውሽጢ ኤርትራ ዘለና ይኹን ድሕር ደኣ እቲ ጸላኢና ነጺርና ድሕር ደኣ ኣብኡ ጠሚትና ኸኣ ክንቃለስ ፈቲና እቲ ነቲ ስርዓት ዘይንስዕረሉ ምኽንያት የለን። ኦፍ ኮርስ ልክዕ እዩ፣ ፍልልያት ክህልወና ባህርያዊ እዩ። እቶም ዘለውና ፍልልያት ግን በቲ ዘለና ዝራኽበና መንገዲ ድሕር ደኣ ሰሪሕና እቶም ፍልልያትና ከኣኒ እቲ ግዜኡ ምስ መጸ ክንፈትሖም ክንዘራረብሎም ከም ንኽእል ክንኣምን ክንክእል ኣለና። ሕጂ ግን ኩላትና ኤርትራውያን ኣብ ሰዓት እዚ ነቲ ሓደ ኣብ ኤርትራ ኮይኑ ንህዝቢ ኤርትራ ድቃስ ከሊእዎ ዘሎ፣ መንእሰያትና ዘባድም ዘሎ፣ ሃገርና ዘዕኑ ዘሎ ስርዓት ህግደፍ ሓቢርና ንኽንኣልዮ ብሓንሳብ ክንሰርሕ ጻውዒት የቕርብ። ብዝተረፈ ደጊመ የቐንየለይ ሓረግ እውን። ጋዜጠኛ ሄኖክ፣ ስለ ዝሃብካኒ መብርሂ ብልቢ የመስግነካ። የቐንየለይ፣ ክብረት ይሃበለይ። የቐንየለይ ኣነ እውን። እሞ ይለመድካ ኸኣ፣ መጀመርያ ግዜ ዲኻ ኣብ ሬድዮ ኤረና ዋላ ቅድሚ ሕጂ መጺኻ ትፈልጥ ኢኻ? ንመጀመርያ ግዜ። እሞ ድሕሪ ሕጂ እውን ክደልየካ እየ ሄኖክ ሓወይ። ደጋጊመ የቐንየለይ። Thank you ሓረጉ፣ የቐንየለይ። እዚ ድምፂ ራድዮ ኤረና እዩ።